سلام كمي صنحكم كبرات تغاتات التيجي يستريو نحجون زتفلاليو حادش تمعبالتات حيزلكم تمالي سلخو سناي مكتتال ኤርትራ ንኢትዮጵያ አብ ከበባ ንምእታው ተሰራሐላ ክብል ንሓደ ለዓልዋይ በዓል ስልጣን ኢትዮጵያ በመጥቃስ አፍሪካ ኮንፊደንሻል ጸብጽቦም በመሰረት ክሲ ኢትዮጵያው ዲፕሎማት ኢሲያስ ንነዊሕ ዓመታት ዲፕሎማሲያዊ ርክብን ለሓሊሑ ዝጸንሐ ሃገራት ሶማልያን ግብፅን ብምቅርራብ ፕረዚደንታት ክልትኤን ሃገራት ካብ ኢድ ንኢድ ምጭብባጥ ሓሊፎም ክሳብ ወታደራዊ ስምምዓት ክገብራ ልዑል ተራ ተፃዊቱ ብምባል ኣብ ሱዳን ዘሎ ኩነታት እውን መዕረ ብከይረክብ ኣብ ምብራቃዊ ክፋል ሱዳን ንዘለዎ ቀቢላታት ፋይናንሳውን ወታደራውን ደገፋት ብምግባር ንጀነራል ኣልቡርሃን ከም መዋጣ ወጢ ተጠቂሞም ንስ ጀነራል ሕመቲ ስምምዕ ከይገብር የዓግቶ ምህላዎ ከሲሶም ኣብ ኣስመራ ዘሎ ስርዓት ንኢትዮጵያ ብኩሉ ኣንፈታት ኣብ ከበባ ንምእታው ከይደቀሰ እዩ ዝሓድር ዝበለ እቲ ዲፕሎማት ብሶማልያ ሱዳን ደቡብ ሱዳንን ኬንያን ምንቅስቃሳት ይገብር ከም ዘሎን ንስ ጅቡቲ እውን ብመንገዲ ሶማልያ ይራኸብ ከም ዘሎን ከሲሶም ኣብ ሱዳን ዘሎ ሕድሕድ ኩናት ደው ምባሉ ንኢትዮጵያ ዓብዪ ዓወት እዩ ዝበለ ንሶም እንተኾነ ምስ ኢሳያስ ፅቡቅ ቅርበት ዘለዎ ኣልቡርሃን ካብ ፍቓድ ኢሳያስ ክወፅእ ትብዓት የሓፅሮ እዩ ክብል ተዛሪቦም ንጻውዒትን መጠንቀቕታን መንግስቲ ፌደራል ዕሽሽ ብምባል ጉባኤ ዘካይድ ዘሎ ውድብ ህወሓት ሎሚ ድሕሪ ቀትሪ ዘውፅኦ መግለፂ ናባኹም ከም ዘለዎ ከብሎ እየን ጸብጻብ ኣሰናዳኢ ኮሚቴ ምብል 14 ውድባዊ ጉባኤ ውድብ ህወሓት ብሓደ ድምፂ ተዓቅቦ ዝተረፈ ሙሉእ ድምፂ ጸዲቖም ትማሊ 7 ነሓሰ ብዝለዓለ ድምቀት ዝጀመረ መበል 14 ውድባዊ ጉባኤ ውድብ ህወሓት ኣብ ናይ ሎሚ ውዕልኡ ጸብጻብ ኣሰናዳኢ ኮሚቴ ሰሚዑ ዝርዝር ምይይጥ ኣካይዱ ብምፅዳቕ ዝተፈላለዩ ውሳነታት ኣሕሊፎም ኣሰናዳኢ ኮሚቴ ኣብ ዝቕረቦ ጸብጻብ ነተን ብዝተፈላለየ ምድንጋራትን ዓፈናን ጉባኤተኛታት ክውክላ ዘይከኣላ ከባቢታት ከይሓወስካ 98.5 ሚታዊት ብድምፂ ዝሳተፍ ጉባኤተኛ ኣብ መበል 14 ውድባዊ ጉባኤ ተረኺቦም ጉባኤተኛታት ንዘይመረፁ ወረዳታት ዞባ ደቡብን ወረዳ እንደርታን ሓዊሶ 950 ብድምፂ ክሳተፉ ዝግባእ ዝነበረ ኮይኖም ካብዚኦም 785 ጉባኤተኛታት ማለት 83 ሚታዊት ብድምፂ ዝሳተፍ ጉባኤተኛ ኣብቲ ጉባኤ ተረኺቦም ብመሰረት ሕገ ደንቢ ውድብና 50 ክድመሮ 1 ምልኣተ ጉባኤ ዝድንግግ ብምዃኖም ምልኣተ ጉባኤ ብምርግጋጽ እዞም ዝስዕቡ ውሳነታት ኣሕሊፉሎ ክብል ቀጺሉ ብዓፈናን ምድንጋርን ጉባኤተኛታት ዘይወከላ ወረዳታት ዞባ ደቡብን ወረዳ እንደርታን ንዝበፅሖም ፅዕንቱን ዓፈናን በዲሆም ብተዓዛብነት ዝመፁም ከምኡ ውን ጉባኤተኛታት ንምምራፅ ኣኼባ ክካይዳ ካብ ዘይከኣላ ክልተ ወረዳታት ጸለምቲ ዝመፁ ተዓዘብቲ ኣብ መበል 14 ውድባዊ ጉባኤ ውድብ ህወሓት ብድምፂ ክሳተፉ ወሲኑ ይብል ብመሰረት ሕገ ደንቢ ውድብ ህወሓት ካብ ጉባኤ ናብ ጉባኤ ኣብ ዘሎ ግዜ ዝተመረፁ ጉባኤተኛታት ቆወምቲ ኣባላት ጉባኤ እዮም ብመሰረት እዚ ናብ ጉባኤ ክውክሉ ድሌት እናሃለዎም ብዝበፅሖም ዓፈናን ምድንጋርን ጉባኤተኛታት ዘይወከሉ ወረዳታት ምርጫ ክካይዱ ምቹእ ኩነታት ኣብ ዝተፈጠረሉ እዋን ምርጫ ክካይዱን ዝተመረፁ ድማ ቆወምቲ ጉባኤተኛታት መበል 14 ውድባዊ ጉባኤ ክኾኑን ወሲኑ ኣብዚ ጉባኤ ኣይንሳተፍን ዝበሉ ኣባላት ማእከላይ ኮሚቴ ናብ ጉባኤ ኣይንሳተፍን ዝብል ጌጎኦም ኣሪሞም ናብ ጉባኤ ኣትዮም ሓሳቦም ክቕርቡ ድልዋት እንተኮይኖም ንክሳተፉ በሪ ክፍቲ ምዃኑ ወሲኑ ድሕሪ እዞም ውሳነታት ብኣሰናዳኢ ኮሚቴ ዝቐረበ ጸብጻብ ብሓደ ድምፂ ተዓቅቦ ዝተረፈ ሙሉእ ድምፂ እንክጸድቕ ጉባኤ ድሕነት መበል 14 ውድባዊ ጉባኤ ሕጋውን ዲሞክራስያውን ኮይኑ ክስየም ተወሲኑ ብመሰረት ሕገ ደንቢ ውድብ ህወሓት ኣሰናዳኢ ኮሚቴ ውድብና ጸብጻብ ድሕሪ ምጽዳቕ ንመበል 14 ውድባዊ ጉባኤ ህወሓት ዝመርሑ ሕጹያት ኣባላት ፕረዚድየም ኣማሪጹ ድምፂ ቆፅራ ንዘካይዱ ኣባላት ኣማራጺ ኮሚቴ ኣረኪቦም
እቱ ኮሚቴ ውጽኢት ትምርጫ ጽባሕ ንጎ ዕላው ዝገብር ኮይኖም አባላት ፕሬዚደንት ኮይኖም ዝተመረጹ ድማ ንመበል 14 ውድባ ጉባኤ ውድብ ህወሓት ኩመርሒኦም ክብል እቲ ዝወፀ መግለጺ አፍሊጡን። ኢትዮጵያ ምትዕርራይ ሸርፍ ወጻኢ ድሕር ምግባራ ነጋዶ ምስቲ መዓልታው ዝቃያ የርዘሎ ናህር ዋጋ ዋጋታ ታለቕቲ ብቀዋሚ ክጽሕፉ ተጸጊሞ ምህላዎም ተገሊጾም ሸርፊ ብር ብመንጽር ዶላር ኣብዝ ሰሙን ክሳብ 600 ካብቲ ዝነበሮ ክውስኽን ከሎም እዚ ታሪኻዊ ዝተባህለ ውሳነ መንግስቲ ኢትዮጵያ ኣብ ክንዲ መጠን ሸርፊ ምልካዕ ብዕዳጋ ክኸይድ ብምፍቃድ ነቲ ዝጸንሐ ልምድታትን ትጽቢታትን ቀይርዎ እዩ። ሳምራ ኣብ ቦሌ ትርከብ ሆቴል ኮይና ኣብ መሕበሪ ዋጋታትን ዓይነት ቀረባትን ማለት ሜኖ ዝኽተልዎ ዘለዎ ቅዲ ድማ ነቲ ኣብታ ሃገር ዝርአ ተለዋዋጥ መጠን ዕዳጋ ዘነጽር እዮም። ዓይነት ዝርዝር ቀረባት ምስ ጸሓፉ መጠን ዋጋ ናጻኢዎ ተገዲፎም ኣብቲ ሆቴል ትሰርሕ ሓንቲ ቅድሚ ሎሚ ዋጋታት ምናልባት ኣብ ክልተ ወርሒ ሓንሳብ ይሕደስ ነይሮም። ሎሚ ግን መዓልታዊ ዋጋታት ቀረብ ዝቀያየር፣ ስለዚ ኢና ድማ ነቲ መጠን ዝሕብር መስመር ባዶ ገዲፍናዮ ዘለና ትብል ሓያሎ ኣብ ኣዲስ ኣበባ ዝርከባ ድኳናት ዋሕዲ ቀረባት ከይመጽእ ብምስጋእ ንብረት ኣብ ምኽዛንየን ዘለዋ ዝበለ እቲ ሓበሬታ ካብ መንግስቲ መቕጻዕቲ ከይገጥመን ስለ ዝሰጋእ ኸኣ ካብቲ ዘለዎን ውሑድ ጥራይ ንመሸጣ ይቕረባ። መንግስቲ ውነቲ ተግባር ምስ ዝተውዓለ ንብረት ዝኽዝኑ ነጋዶ ስጉምቲ ክወስድ ምዃኑ ኣጠንቂቕ ክብል እቲ ሓበሬታ ወሲኹ ኣረዲኦም። ምናልባት ብዙሕ ንብረት ክዕድጉ ዝደልዩ ዓማዊል እውን ኣብ ድኳናት ዘይኮነስ ካብ መኻዚኖ ከይዶም ንብረቶም ክእኩብ እዮም ዝሓቱ ዘለዎ፣ ንዕኡ እውን ክቡር ዋጋኦም ዘኽፍሉ ክብል ከኣ ወሲኹ ገሊጹም። ኣብቲ ብዙሕ ልውውጥ ንግዲ ዝረኣየሉ መርካቶ ዋጋታት ከይወስኽ ዝቋጻጸሩ ሓለዋ ፖሊስ ከም ዝረኣዩ ኣብዝሓለፈ ሰሙን ጥራይ ኣብ ሙሉእታ ሃገር ንብረት ከዚነን ብዝብል ክሲ ልዕሊ 3,000 ድኳናት ከም ዝተዓሸጋን ኣረዲኦም። ቤት ጽሕፈት ንግዲ ኣዲስ ኣበባ እውን ንብረት ዝኸዘኑ ወይ ልዕሊ ዋጋ ንዝኸፍሉ ነጋዶ ስጉምቲ ክወስድ ምዃኑ ኣጠንቂቕ እዮም። ኣብታ ንዓመታት ብመንግስቲ ዝተለክዐ መጠን ሸርፊ ክትካየድ ዝጸንሐት ኢትዮጵያ እዚ ምትዕርራይ ሸርፊ ወጻኢ ብድፊት ዓለማዊ ማዕከን ገንዘብ ማለት ኣይኤምኤፍን ካልኦት ኣለቃሕቲ ኣካላት ንድሕሪ ዝተገብረ ጸቕጢ ዝሰዓበ እዩ። እታ ሃገር ድሕሪ ዝገበረቶ ናይ ዕዳጋ ለውጢ ድማ ዓለማዊ ማዕከን ገንዘብ ኣብ 4 ዓመት ዝኽፈል ናይ 3.4 ቢልዮን ዶላር ልቓሕ ኣውሒሱም። ካብኡ እቲ 1 ቢልዮን ዶላር ንእለቱ ናብ ካዝና መንግስቲ ኢትዮጵያ ዝሰጋገር እዮም። ብሰንኪ ሕጽረት ሸርፊ ወጻኢ ካብ ደገ ንብረት ንምግዛእ ተጸጊሙ ዝጸንሐ መንግስቲ ኢትዮጵያ እውን ድሕሪ ዝረኸቦ መጠናዊ እፎይታ ንትጋግ ኣብ ምምላእ ኩጓየ ጀሚሩሎም። ኣብቲ ሃገር ንዝረአ ሕጽረት ዘይቲ ብልዕ ንምሽፋን ድማ 14 ሚልዮን ሊትሮ ዘይቲ ኣእትዩ። እዚ ግን ምስቲ ዘሎ ክብሪ ዋጋታት ንጣብ እምበር መሰረታዊ ፍታሕ ክኸውን ከም ዘይክእል ከኣ ተንተንቲ ይገልጹ። በዚ ዝረአ ዘሎ ናህር ዋጋታት እቶም ቀዳሞ ተሃሰይቲ ብደመ ዝመሓደሪኦም መንግስቲ ጥንቁቕ ፖሊስ እንተዘይሓንፂፁ ድማ እቶም ብውስን ደሞዝ ናብራ ዝመርሑ ናብ ዝኸፍአ ቅልውላው ከምርሑ ተኽእሎ ከም ዘሎ እቶም ክኢላታት ወሲኾም ገሊፆም። መንግስቲ ነጋዶ ግምታት እናገበሩ ዋጋታት ከይውስኹ ኣጠንቂቕ እዮም። እንተኾነ መሓውራት መንግስቲ እውን ንባዕላትን ካብ ምንሃር ዋጋታት ኣየዳሓናን። ብመሰረት ጸብጻብ ኣገልግሎት ዜና ፈረንሳ እውን ንኣብነት መውፅእ ሓድሽ ፓስፖርት ኣቐዲሙ 2,000 ብር እኳ እንትነበረ ኣብዝሓለፈ ሰሙን ግን ናብ 5,000 ብር ደይብሎ ክብል ከኣ እቲ ወፂኡ ዘሎ ሓበሬታ ኣረዲኦም። ነቲ 16 ኣዋርሕ ዝቐጸለ ደማዊ ኩናት ሱዳን ሰላማዊ ፍታሕ ንምንዳይ ብመንጎኝነት ኣሜሪካ ዝምራሕ ዝርርብ ዝካየድ ዘሎ ኮይኖም፣ እንተኾነ ግን ሰራዊት ሱዳን ኣብቲ ኣብ ስዊዘርላንድ ዝካየድ ዘተ ከም ዘይሳተፍ ኣፍሊጦም። ኣብቲ ኣብ መንጎ ሰራዊት ሱዳንን ሓይልታት ኣድዒማት ሰሪዕን ዝካየድ ዘሎ ኩናት ልዕሊ 15,000 ሱዳናውያን ክቕተሉ ከለዎም ኣስታት 10 ሚልዮን ድማ ካብ ኣባይቶምን ከባቢኦምን ተፈናቂሎም። ብጀነራል ዓብደልፋታሕ ኣልቡርሃን ዝምራሕ ሰራዊት ሱዳን ነዚ ሓዱሽ ዝርርብ ምሕሳሞ ምቁራፅ ተጻብኦታት ክግበር ተፈጢሩ ንዝነበረ ተስፋ ኣማህሚንዎ ኣሎም።
ትስራዊት ኣብ ዝሓለፈ ዓመት ኣብ ስዑድ ዓረብ ተበፂሑ ዝነበረ ስምምዕ ሓይልታት ኣልሰሪዕ ኣብ ግብሪ ኣየውዓልወን ብምባልዩ ከም ዘይሳተፍ ኣፍሊጡ ዘሎ ብመሰረት ኣዋጅ ጅዳ ሓይልታት ኣልሰሪዕ ዕጡቃቶም ካብ ሲቪላዊ መንበር ኣባይትን ህዝባውያን ትካላትን ክወፁ ነይርዎም ይብል ትስራዊት። ብጀነራል መሐመድ ሓምዳን ዳጋሎ ወይ ከዓ ሕመቲ ዝምርሑ ሓይልታት ኣልሰሪዕ ኣብ ማሕበራዊ መራኸቢታት ኣብ ዘውፅዎ መግለፂ ኣብቲ ዘተ ንምስታፍ ወከልቶም ናብ ጀነቫ ከም ዝኣተዉ ብምሕባር ሰራዊት ሱዳን ንዲሞክራስያዊ ሃረርታ ህዝቢ ሱዳን ንምፍጻም ድልው ክኸውን ፀዊዖም። ሕብራት ኢማራት ዓረብ ኣብቲ ዘተ ከም ተዓዛቢት ምስታፋ እውን ሰራዊት ሱዳን ተቃዊምዎ እዩ። ብዘይካ ኣሜሪካን ኢማራትን ወከልቲ ስዑድ ዓረብ፣ ግብፂ፣ ስዊዘርላንድ፣ ብሪጣንያ፣ ሕብረት ኣፍሪካን ሕብራት ሃገራትን ኣብቲ ዝርርብ ይሳተፉ ኣለዉ። ፍሉይ ልኡኽ ኣሜሪካ ኣብ ጉዳይ ሱዳን ቶም ፕሪየሎ ኣብ ትዊተር ኣብ ዝሃቦ ርኢቶም ኣተኩረና ክልቲኦም ወገናት ነቲ ኣብ ጅዳ ዝኣተውዎ ቃል ከኽብርዎን ከተግብርዎን ንምርግጋጽ ኢሉ ተጻባት ወገናት ዓለም ለኻዊ ሰብኣዊ ሕጊ ከኽብሩን ሰብኣዊ ደገፍ ከኣቱ ክተሓባብሩን ኣለዎም ይብል እቲ ፍሉይ ወኪል። ብዛዕባ ተሳታፍነት ዞባ ውድብ ኢጋድ ኣብቲ ዘተ ዝተገልጸ እኳ እንተዘየለን ፍሉይ ልኡኽ ኣሜሪካ ኣብቲ ዞባ ዝኾነ ኣምባሳደር ማይክ ሃመር ኣብቲ ኣኼባ ተረኺቡ እዮም። እቲ ግጭትን ሰብኣዊ ረድኤት ከይኣቱ ምኽልካልን ተቐጺሎም ኣሸሓት ሰባት ክውገድ ንዝኽል ሞት ክቃልዑ ምዃኖም ትካላት ሕብራት ሃገራት የጠንቅቑ ኣለዉ። ኣሜሪካ እቲ ቅልውላው ተረኣዩ ናብ ዘይፈልጥ ደረጃ በፂሑ ከም ዘሎን ሚልዮናት ሱዳናውያን ክጠሚን ክፈናቀሉን ከም ዝገበረን ገሊጻ ንክልቲኦም ተጻባኣት ወገናት ብምቅርራብ ምቁራጽ ተጻብኦታት ንኽግበር ብዝተፈላለዩ ወገናት ዝተፈተነ ተበጉሶታት ዛጊት እቲ ዝድለ ውፅኢት ኣየምፀአን። ዞባዊ ውድብ ኢጋድ፣ ግብፂ፣ ስዑድ ዓረብ፣ ሕብረት ኣፍሪካን ካልኦት ጎረባብቲ ሃገራትን ንክልቲኦም ወገናት ንምዕራቕ ተበጉሶታት ክወስዳ ምጽናሐን እውን ዝፍለጥ እዮም።